ኣእምሮ ሕልፍ ዝብል ሰላም ኣምላኽ ንልብኹምን ንሓሳብኩምን ብየሱስ ክርስቶስ ገይሩ ይሓልዎ። ኣብ ዘለኹሞ ኩላኹም ቅዱሳን ብሕብረት ኮይንና ንእግዚኣብሔር ክብሪ ክንህብ ኢና። እግዚኣብሔር ይመስገን። ኣሜን፣ ሃሌሉያ። ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ኣሕዋተይ፣ ብንጽልዮ ኩሉ እግዚኣብሔር ይመስገን። እግዚኣብሔር መልሲ ኣለዎ ንኹሉ። እግዚኣብሔር መልሲ ኣለዎ። ጸሎትና ኩሉ ከንቱ ኣይኮነን። ሃሌሉያ። እንጽልዮ ዘበለ ኩሉ እግዚኣብሔር መልሲ ኣለዎ። ሃሌሉያ። እግዚኣብሔር እንዳ ጓሓፍ ዝበሃል የብሉን። መልሲ ናይ ሕቶና ንሱ በይኑ እዩ። እግዚኣብሔር ይመስገን። ኣሜን፣ ኣሜን፣ ኣሜን። ሃሌሉያ። እግዚኣብሔር ኣይርስዕን እዩ፣ ኪዳኑ ኣይጠልምን እዩ። ንኹሉ ብምዱብ ግዚኡ ከይገብሮስ ዝኽልክሎ መን እዩ? ልዕሊኡ ዝለዓለ መን እዩ? ሓንትሲ ፍተዎ እምበር እግዚኣብሔር ንምኽሩ ዘጸልምቶ የለን። እግዚኣብሔር ኣይርስዕን እዩ፣ ኪዳኑ ኣይጠልምን እዩ። ንኹሉ ብምዱብ ግዚኡ ከይገብሮስ ዝኽልክሎ መን እዩ? ልዕሊኡ ዝለዓለ መን እዩ? ሓንትሲ ፍተዎ እምበር እግዚኣብሔር ንምኽሩ ዘጸልምቶ የለን። ሃሌሉያ። እግዚኣብሔር ኣይርስዕን እዩ፣ ኪዳኑ ኣይጠልምን እዩ። ንኹሉ ብምዱብ ግዚኡ ከይገብሮስ ዝኽልክሎ መን እዩ? ልዕሊኡ ዝለዓለ መን እዩ? ሓንትሲ ፍተዎ እምበር እግዚኣብሔር ንምኽሩ ዘጸልምቶ የለን። ሕልመይ ከይተጋህደ ሓሊፉ እዩ ግዜ፣ ዳግም ተስፋ የለን፣ ማህጸነይ ሞይቱ እዩ። ናተይ ነገር በቃ ኣብቂዑ ኦሮማይ፣ ኣይትንስእን ዳሕራይ እናበለት እናስተማሰለት ብጓሂ ዝነበረት ሳራ፣ እግዚኣብሔር ዘካሪ ኪዳኑ ብሰዓቱ ደኣ በጽሓ። ዘየለ ከም ህሉው ዝጽውዕ እግዚኣብሔር ሕያው እዩ። ሎሚ እውን ጉዳይና ኣይሞተን፣ እግዚኣብሔር ኣብ ዝፋኑ ኣሎ። ግዜ ኣለዎ ኣምላኽ ዕላማ እዩ። ግዜ ኣለዎ ኣይትርስዕን እዩ። ኣምላኽ ዕላማዩ። ግዜ ኣለዎ ኣይርስዕን እዩ። ግዜ ኣለዎ ናትካ ናትኪ ነገር ኩሉ ኸጸብቖ ህያው እዩ እግዚኣብሔር። እስኪ ንእግዚኣብሔር እናሓሰብና፣ ሃሌሉያ፣ ንመልሲ ናይ ሕቶና ንሱ በይኑ ምዃኑ እናስተብሃልና እስኪ፣ ሃሌሉያ። ንሱ ንሳራ ሰምዓ፣ ሃሌሉያ። ተስፋኣ ዋላ እንተተቐብጸ፣ እግዚኣብሔር ግን መልሲ ኣለዎ፣ ሃሌሉያ። ነገራትና ኩሉ ክምልስ እግዚኣብሔር ህያው እዩ። ህያው እዩ ናይ እግዚኣብሔር ናይ ይሁዳ ኣንበሳ፣ ሃሌሉያ። ዝበሎ ዝገብር መን ከም እግዚኣብሔር? እሙን እዩ ቃሉ ዘኽብር። ኣሕዋት ኣይንሰልኪ ሎሚ እውን ከም ትማል። እሙን እዩ። ሰናዩ፣ ሰናዩ ንበል። ሃሌሉያ። ዝበሎ ዝገብር መን ከም እግዚኣብሔር? እሙን እዩ ቃሉ ዘኽብር። ኣሕዋት ኣይንሰልኪ ሎሚ እውን ከም ትማል። እግዚኣብሔር ሰናይ እዩ ንበል። ሰናይ እዩ ሰናይ፣ ብሓቂ ሰናይ እግዚኣብሔር። ናብኡ ተስፋ ምግባር ንዝጽበይዎ ሓድሽ ሓድሽ ነገር ዝገብር መን ከም እግዚኣብሔር? ሰናይ እዩ ሰናይ፣ ብሓቂ ሰናይ እግዚኣብሔር። ናብኡ ተስፋ ምግባር ንዝጽበይዎ ሓድሽ ሓድሽ ነገር ዝገብር መን ከም እግዚኣብሔር? ሰናይ እዩ ሰናይ፣ ብሓቂ ሰናይ እግዚኣብሔር። ናብኡ ተስፋ ምግባር ንዝጽበይዎ ሰናይ ሰናይ ነገር ዝገብር መን ከም እግዚኣብሔር? እግዚኣብሔር ኣይርስዕን እዩ፣ ኪዳኑ ኣይጠልምን እዩ። ንኹሉ ብምዱብ ግዚኡ ከይገብሮስ ዝኽልክሎ መን? ልዕሊኡ ዝለዓለ መን እዩ? ሓንትሲ ፍተዎ እምበር ንእግዚኣብሔር፣ ንምኽሩ ዘጸልምቶ የለን። ሕልመይ ከይተጋህደ ግዜ ሓሊፉዩ፣ ዳግም ተስፋ የለን፣ ማህፀነይ ሞይቱዩ። ናተይ ነገር በቃ ኣብቂዑ ኦሮማይ፣ ዝሞተ ነይምለስ ኣይትንስእን እዩ ዳሕራይ። ሳራ እያ ከምኡ ትብል ዘላ፣ ሃሌሉያ። ተስፋ ቆሪጻ፣ ሃሌሉያ፣ ኣይትንስእን እዩ፣ ኣብቂዑ እዩ ትብል፣ ሃሌሉያ። ኢየሱስ ግን ህያው እዩ፣ ሃሌሉያ። እናበለት እናስተማሰለት ብጓሂ ዝነበረት ሳራ። እግዚኣብሔር ዘካሪ ኪዳኑ ብግዝኣቱ ደኣ ዘከራ። ዘየለ ከም ህሉው ዝጽውዕ ህያው እዩ ኩሉ ዝከኣሎ። ሎሚ እውን ጉዳይና ኣይሞተን፣ እግዚኣብሔር ኣሎ። ግዜ ኣለዎ ኣምላኽ ዕላማዩ፣ ግዜ ኣለዎ ኣይርስዕን እዩ። ግዜ ኣለዎ ናትካ ናትኪ ነገር ኩሉ ከጸብቖ ህያው እዩ እግዚኣብሔር። ግዜ ኣለዎ ኣምላኽ ዕላማዩ፣ ግዜ ኣለዎ ኣይርስዕን እዩ። ግዜ ኣለዎ ናትካ ናትኪ ነገር ኩሉ ከጸብቖ ህያው እዩ እግዚኣብሔር። ሃሌሉያ። ነገራትና ከጸብቕ እግዚኣብሔር ህያው እዩ። ሃሌሉያ። ብናይ ትንሣኤ ሓይሉ፣ ሃሌሉያ፣ ንነገርና ዘበለ ከጸብቕ እሙን እዩ እግዚኣብሔር። ሃሌሉያ። ብእምነት ንእግዚኣብሔር ንጸበዮ። ኣብቲ ቦታና ኮይንና እግዚኣብሔር ክሰርሕ ክንርኢ ኢና። ሃሌሉያ። ኣሜን፣ ኣሜን። ዝበሎ ዝገብር መን ከም እግዚኣብሔር? እሙን እዩ ቃሉ ዘኽብር። ኣሕዋት ኣይንሰልኪ ሎሚ እውን ከም ትማል፣ እግዚኣብሔር ሰናይ እዩ ንበል። ኣምላኽና ሰናይ እዩ ንበል። ኣቦና ሰናይ እዩ ንበል። ንግዜ ስራሕካ ገርመኒ፣ ኩሉ ግዜኻ ተደንቐኒ፣ ኩሉ ግዜ ፍቕርኻ ገርመኒ፣ ኩሉ ግዜኻ ተገርመኒ፣ ኩሉ ግዜ ፍቕርኻ ገርመኒ፣ ኩሉ ግዜኻ ተደንቐኒ። ኣየ ክንደይ ተዓዲለ፣ ኣየ ክንደይ እዚ ዓቢ ጸጋስ ካበይ ኮን ኮነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን እየ ጎይታ የሱስ ዝሞትካለይ? ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ዕጻስ ካበይ ኮን ኮነለይ? ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን እየ ጎይታ የሱስ ዝሞትካለይ? ኣነ መን እየ ጎይታ የሱስ ዝሞትካለይ? ሃሌሉያ። ኣነ መን እየ ጎይታ የሱስ ዝሞትካለይ? ኣነ መን እየ ጎይታ የሱስ ዝሞትካለይ? ሃሌሉያ። ኣነ መን እየ ጎይታ የሱስ ዝሞትካለይ? ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ንሱ በይኑ መድሓኒ እዩ። ሃሌሉያ። ዝተቐብጸ ዘበለ ኩሉ ህያው ዝገብር እግዚኣብሔር ስሙ ብሩኽ እዩ። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። እግዚኣብሔር ኤልሻዳይ እዩ። ሃሌሉያ። ስሙ እግዚኣብሔር እዩ። ኣብኡ ተዓቒብና ድማ ልዕል ኢልና ንነብር። ሃሌሉያ። የሱስ ክርስቶስ ጎይታ እዩ። ደጊምና ሓንቲ መዝሙር ክንዝምር ኢና እሞ እግዚኣብሔር ይመስገን። ናብቲ ዝቕጽል ክንከይድ ኢና። እግዚኣብሔር ይመስገን። ነዚ መዝሙር እዚ ክንዝምሮ ከለና ሓለዋ እግዚኣብሔር ኣብ ልዕሌና እናረኣና፣ ሓለዋ ኣምላኽ ኣብ ቤትና እናረኣና፣ ሓለዋ ኣምላኽ ኣብ ዘርእና እናረኣና ኢና ክንዝምር። እግዚኣብሔር ይመስገን። ኩላህና እስኪ እግዚኣብሔር ይመስገን። ኣብ ዘዘለናዮ ኮይንና እግዚኣብሔር ይባረኽ። ንእግዚኣብሔር ልዕል እናበልና እግዚኣብሔር ይመስገን። ንሱ በይኑ ኤልሻዳይ ዝኾነ ጎይታ፣ ሃሌሉያ። እሙን ዝኾነ እግዚኣብሔር ኢና ነምልኽ። እግዚኣብሔር ይመስገን። ሃሌሉያ። ሃሌሉያ። ካብ ዝረአ ዘይረአ ንህይወት ዝጎድእ፣ ከም ብዋልታ ኸሊልካ ዕርዲ ኾንካኒ ጎይታ። ጥቓይ ኣሻሕክ ወድቁ ኣለኹ ነይጠፋኩን፣ ከይዕንቀፍ በጋርይ ኣቑምካኒ ኣምላኸይ። ሃሌሉያ። ካብ ዝረአ ዘይረአ ንህይወት ዝጎድእ፣ ከም ብዋልታ ኸሊልካ ዕርዲ ኾንካኒ ጎይታ። ጥቓይ ኣሻሕክ ወድቁ ኣለኹ ነይጠፋኩን፣ ከይዕንቀፍ በጋርይ ኣቑምካኒ ኣምላኸይ። ኣቑምካኒ፣ ኣቑምካኒ፣ ኣቑምካኒ ኣምላኸይ። ኣቑምካኒ፣ ኣቑምካኒ፣ ኣቑምካኒ ኣምላኸይ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ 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 ፍሉይ። ኣምላኸይሲ ፍሉይ ኢኻ፣ ፍሉይ፣ ፍሉይ። ኣምላኸይሲ ፍሉይ ኢኻ፣ ፍሉይ፣ ፍሉይ። ኣምላኸይሲ ፍሉይ ኢኻ፣ ፍሉይ፣ ፍሉይ። ሃሌሉያ። ንጸሎት እትምልስ ሓቀኛ ኣምላኽ የሱስ፣ ንንብዓት እትደርስ ብሰሓቕ እትመልስ፣ የለን ዝመስለካ ፍሉይ ኣምላኽ ኢኻ። ከስምዖ እየ ንፍጥረትካ፣ ከዘንቱ እየ ምሕረትካ። ከዘንቱ እየ፣ ከዘንቱ እየ፣ ከዘንቱ እየ ምፍታትካ። ከዘንቱ እየ፣ ከዘንቱ እየ፣ ከዘንቱ እየ ንፍቕርኻ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ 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 ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። ንእሽቶይ ተዓቢ ኢኻ ሕንቅል ሕንቅሊተይ፣ ካብ ኩሉ ኩነታተይ ካብ ኩሉ ትዓቢ፣ ካብ ሕቶይ ተዓቢ ኢኻ ሕንቅል ሕንቅሊተይ፣ ካብ ኩሉ ሕቶታተይ ካብ ኩሉ ትዓቢ። መንጎ ኣማልኽቲ ጎይታ ንጉስ ኢኻ፣ ጎይታ ኩሉ ጎይታ ገዛኢ በይንኻ። ክበር ከይበልኩኻ ክቡር ኢኻ ከም ቀደምካ ክቡር ክቡር ክቡር። ክበር ከይበልኩኻ ክቡር ኢኻ ከም ቀደምካ ክቡር ኢኻ። ንገስ ከይበልኩኻ ንጉስ ኢኻ ከም ቀደምካ ንጉስ ንጉስ ንጉስ። ንገስ ከይበልኩኻ ንጉስ ኢኻ ከም ቀደምካ ንጉስ ኢኻ። ክበር ከይበልኩኻ ክቡር ኢኻ ከም ቀደምካ ክቡር ክቡር ክቡር። ክበር ከይበልኩኻ ክቡር ኢኻ ከም ቀደምካ ክቡር ኢኻ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ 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 ካብ ሕቶይ ተዓቢ ኢኻ ሕንቅል ሕንቅሊተይ፣ ካብ ኩሉ ኩነታተይ ካብ ኩሉ ትዓቢ፣ ካብ ሕቶይ ተዓቢ ኢኻ ሕንቅል ሕንቅሊተይ፣ ካብ ኩሉ ሕቶታተይ ካብ ኩሉ ትዓቢ። ኣብ መንጎ ኣማልኽቲ ጎይታ ንጉስ ኢኻ፣ ጎይታ በይንኻ፣ ገዛኢ በይንኻ። ክበር ከይበልኩኻ ክቡር ኢኻ ከም ቀደምካ ክቡር ክቡር ክቡር። ክበር ከይበልኩኻ ክቡር ኢኻ ከም ቀደምካ ክቡር ኢኻ። ንገስ ከይበልኩኻ ንጉስ ኢኻ ከም ቀደምካ ንጉስ ንጉስ ንጉስ። ንገስ ከይበልኩኻ ንጉስ ኢኻ ከም ቀደምካ። እስኪ ብሕብረት ሃሌሉያ ንበል። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣለካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ንፋሳት፣ ልዕሊ ልዕሊ ባሕሪ ኣለካ መንገዲ። እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ፣ እግዚኣብሔር ኣምላኽ ዓቢ ኢኻ። እግዚኣብሔር ኣምላኽ ዓቢ። ሃሌሉያ። ንኣኻየ ዝጥምት፣ ንኣኻየ ዝጥምት፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንኣኻየ ዝጥምት፣ ንኣኻየ ዝጥምት፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንኣኻየ ዝጥምት፣ ንኣኻየ ዝጥምት፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ። ኣውፂኻኒ ካብ ክንደይ፣ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ኒ ብኢደይ፣ ብኢደይ፣ ሒዝካኒ ብኢደይ፣ ብኢደይ። እዚዩ እቲ ኣነ ዘምልኾ፣ እዚዩ ኣነ ዝሰግደሉ፣ እዚዩ እቲ መፍቀሪየይ። መምለኺ፣ መምለኺ፣ መምለኺ ኮይንኒ። መዕቆቢ፣ መዕቆቢ፣ መዕቆቢ ኮይኑኒ መምለጢ፣ መምለጢ፣ መምለጢ ኮይኑኒ። እዚዩ እቲ ኣነ ዘምልኾ፣ ከምዚዩ ኣነ ዝሰግደሉ፣ እሱዩ እቲ መፍቀሪየይ መምሎቒ፣ መምሎቒ፣ መምሎቒ ኮይኑኒ መምለጢ፣ መምለጢ፣ መምለጢ ኮይኑኒ መጽለሊ፣ መጽለሊ፣ መጽለሊ ኮይኑኒ። ንዓኻየ ዝጥም፣ ንዓኻየ ዝጥምት ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንዓኻየ ዘምልኽ፣ ንዓኻየ ዘምልኽ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንዓኻየ ዘምልኽ፣ ንዓኻየ ዘምልኽ ጀማሪ እምነተይ ደምዳሚኣ ዝኾንካ። ኣመጻጽኣ ጸላኢ ዘፍርህ መሰለ፣ ልዕሊኡ ግን ጎይታ ኣሎ ንኹሉ ጸጥ ዘበለ። ኣይፈርህ ኣይሽበር ዋልታ እዩ እግዚኣብሔር። ኣይፈርህ ኣይሽበር ዋልታ እዩ እግዚኣብሔር። ኣመጻጽኣ ጸላኢ ዘፍርህ መሰለ፣ ልዕሊኡ ግን የሱስ ኣሎ ንኹሉ ጸጥ ዘበለ። ኣይፈርህ ኣይሽበር ዋልታ እዩ እግዚኣብሔር። ኣይፈርህ ኣይሽበር ዋልታ እዩ እግዚኣብሔር። ሃሌሉያ። ኣይፈርህ ኣይሽበር ዋልታ እዩ እግዚኣብሔር። ኣይፈርህ ኣይሽበር ጎይታ እዩ እግዚኣብሔር። ኣይፈርህ ኣይሽበር ዋልታ እዩ እግዚኣብሔር። ኣይፈርህ ኣይሽበር ዋልታ እዩ እግዚኣብሔር። ዋልታና እግዚኣብሔር። ሃሌሉያ። ኣይንፈርህን ኢና። ሃሌሉያ። ነገራት እኮ እንተተገላበጠ፣ ነገራት እኮ እንተጸልመተ፣ ዋልታና ጸግዕና ንሱ በይኑ እግዚኣብሔር እዩ። ሃሌሉያ። ንሱ በይኑ ጎይታ እዩ። እግዚኣብሔር ይመስገን። በዚ ምሸት እዚ፣ ሃሌሉያ፣ እንፈርሖ ነገር ከም ዘየለ፣ ሃሌሉያ፣ ክነግረኩም ይደሊ ኣሕዋት። ኣብ ዘለናዮ እግዚኣብሔር እዩ ጸግዕና፣ እግዚኣብሔር እዩ ዋልታና። ኣብ እግዚኣብሔር ዝተጸግዐ ኣይሓፈረን። ሃሌሉያ። ኣብ እግዚኣብሔር ዝተወከለ ኣይሓፈረን። ሃሌሉያ። መጸግዒና ንሱ እዩ። ሃሌሉያ። ንልዑል መጸግዒየይ ስለ ዝገበርኩ ኣይከንደልህጽን እየ ኢሉ። ሃሌሉያ። ልዑል መጸግዒና ስለ ዝኾነ ኣይነንደልህጽን ኢና ኣሕዋተይ። ሃሌሉያ። ብሽም ኢየሱስ ክርስቶስ ኣብ ዘለኹሞ ኩላኩም ኣሕዋት ብሩኻት ኢኹም። ተባረኹ። ጎይታ ይባርኽኩም። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣምላኽ እንደገና ዕድል ይህቡና ኣሎ። እግዚኣብሔር ስለ ዝሃበና ዕድል እግዚኣብሔር ይመስገን። እግዚኣብሔር ሰናይ እዩ። እግዚኣብሔር ኩሉ ይፈልጥ እዩ። እግዚኣብሔር ኩሉ ይኽእል እዩ። ኩሉ ነገር ድማ ኣብ ኢዱ እዩ። ሰማይን ምድርን ዝፈጠረ ኣምላኽ ካብ ዘለኣለም ንዘለኣለም ህያው እዩ። እቲ ናይ ኣምላኽ ዓብዪ ምስጢር እንታይ እዩ? ንኹሉ ይፈልጦ እዩ። ናይ ሰብ ፍልጠት ውሱን እዩ። ናይ ሰብ ዓቕሚ ውሱን እዩ። ናይ ሰብ ክእለት ውሱን እዩ። ከም ሰብ መጠን ሰብ ጽባሕ እንታይ ከም ዝኸውን ገሚቱ ክዛረብ ይኽእል እዩ። ርግጸኛ ኮይኑ ግን ክዛረብ ኣይክእልን። ርግጸኛ ኮይኑ ብዛዕባ ጽባሕ ዝዛረብ ኣምላኽ ጥራይ እዩ። እግዚኣብሔር ይመስገን። ስለዚ ኣምላኽ ሰናይ እዩ። በብዘለኹሞ ቦታ ኮይንኩም ነዚ ፕሮግራም ትከታተሉ ቅዱሳን ማሕበር መድኃኔ ዓለም ኣመንቲ፣ ጸጋን ሰላምን ካብ ኣምላኽ ንዓኻትኩም ይኹን። ብጣዕሚ ኢና ንፈትወኩም። ክብሪ ምስጋናን ንእግዚኣብሔር ይኹን። ኣብ ዘዘለኹም ቦታ ኮይንኩም ቃል ኣምላኽ ክትሰምዑ፣ እንደገና ብጸሎት ምሳና ክትካፈሉ ንዕድመኩም። እግዚኣብሔር ይባርኩም። ክንጽሊ ኢና። እግዚኣብሔር ኣምላኽ፣ ካብ ዘለኣለም ንዘለኣለም ሕያው ኢኻ። ዘለኣለማውን ጻድቕን ዝኾንካ ቅዱስ እግዚኣብሔር፣ ክብሪ ንኣኻ ይኹን። ሰማየ ሰማያት ናትካ እዩ፣ ምድሪ ድማ ንደቂ ሰባት ሃብካያ። ንኹሉ ትቆጻጸር፣ ንኹሉ ትፈልጥ፣ ንኹሉ ትኽእል ኣምላኽ ንስኻ ኢኻ እሞ ተመስገን ንብለካ ኣለና። ኣብ ሰማይን ኣብ ምድርን ሙሉእ ስልጣን ዘለካ ቅዱስ እግዚኣብሔር፣ ካብ ዘለኣለም ንዘለኣለም ክብሪ ንዓኻ ይኹን። ኣብ ሰማይን ኣብ ምድርን ሙሉእ ስልጣን ዘለካ ንስኻ ጥራይ ኢኻ። ጎይታ ሰራዊት፣ ሓያል ኣምላኽ፣ ዘለኣለማውን ጻድቕን ዝኾንካ፣ ክብርን ምስጋናን ንዓኻ ይኹን። ቅዱስ እግዚኣብሔር፣ እንደገና እዚ ዕድል እዚ ስለ ዝሃብካና ነመስግነካ ኣለና። ክብርን ምስጋናን ንዓኻ ይኹን። ንዘለና ምሸት ንጸጋ መንፈስካ ኣሕሊፍና ንህብ ኣለና። ኩሉ ተቆጻጸሮ። ፍቓድካ ብመንፈስ ቅዱስ ሓይልን ብጸጋ ይገለጽ። ብኽቡር ወድኻ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ሎም ምሸት ንካፈላ ቃል ካብ ማቴዎስ ወንጌል ምዕራፍ 21 ኢና ንካፈል፣ ካብ 18 ጀሚርና። ጎይታና መድሓኒና ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ፣ ኣይልወጥን እዩ። ነገራት ተገላበጠ፣ እሱ ኣይገላበጥን እዩ። ኩሉ ሻዕ ኣብ ዙፋኑ ኣሎ፣ ኣብ ቦትኡ ኣሎ። ክብሪ ንኣምላኽ ይኹን። ስለዚ ናይ ጎይታና ናይ ኢየሱስ ክርስቶስ ወንጌል ብስግኡ ኣብ ፓላስታይን ከባቢ ኣብ ዝነበረሉ እዋን ቅድሚ 2000 ዓመት ንደቀ መዛሙርቱ ዘምሃሮም ቃል ካብኡ ክንማቐል ኢና። ቃል ኣምላኽ ሕያውን መስለጥን እዩ። ናይ ኣማኒ ናይ ህይወቱ መሳርሒ ክልተ እዩ። እቲ ሓደ ቃል ኣምላኽ እዩ፣ እቲ ሓደ ድማ ጸሎት እዩ። ብቓልን ብጸሎትን ንኽንነብር መጽሓፍ ቅዱስ ይእዝዘና እዩ። እንደገና ኣምልኾን ምስጋናን ክንውስኸሉ ድማ ናይ ኣምላኽ ፈቓድ እዩ። ክብሪ ንኣምላኽ ይኹን። ሕጂ ግን ሎማንቲ ሎም ምሸት ዘካፍለኩም ቃል ብዛዕባ ጸሎት እዩ። ጎይታና ኢየሱስ ክርስቶስ ንደቀ መዛሙርቱ ካብ ዝተዛረቦም ጸሎት ክንጽሊ ከም ዘለና፣ ብፍላይ ኣብዚ ዘለናዮ እዋን ኣጥቢቕና ክንጽልየሉ ዝግብኣና ግዜ እዩ። እግዚኣብሔር ኣምላኽ ብዝተፈላለየ መገዲ ንደቂ ሰባት ይዛረብ እዩ። እቲ ናይ መወዳእታ ዝተዛረበሉ ድማ ድምፁ ቃሉ እዩ። ስለዚ እቲ ንምራሓሉ፣ እቲ ኣብ ህይወትና መምርሒ ጌርና ንሕዞ ቃሉ እዩ እሞ፣ ቃሉ ኣብ ልብና፣ ኣብ መንፈስና፣ ኣብ ህይወትና ክሓድር፣ ኣእምሮና ከፊትና፣ ልብና ከፊትና ክነዳምፁ ይዕድመኩም። ካብ ማቴዎስ ወንጌል ምዕራፍ 21 ካብ 18 ከምዚ ይብል፣ ንግሆ ናብ ከተማ ክምለስ ከሎ ጠመየ። ኣብ ጥቓ መገዲ ሓንቲ ኦም በለስ ረኣየ። ናብኣ ኸደ። እንተኾነ ቆጽሊ ጥራይ እምበር ሓንቲ ፍረ ስለ ዘይረኸበላ፣ ደጊም ካባኺ ንሓዋሩ ፍረ ኣይረኸብ በላ። እታ ኦም በለስም ከኣ ሽዑ ንሽዑ ነቐጸት። ደቀ መዛሙርቱ ድማ ሪኦም፣ እዛ ኦም በለስ ከመይ ኢላያ ብኡ ብኡ ነቐጸት እናበሉ ተገረሙ። ኢየሱስ ከኣ ብሓቂ እብለኩም ኣለኹ፣ እምነት እንተ ኣላትኩም እሞ እንተ ዘይትጠራጠርኩምሲ፣ እዛ ኦም በለስ ከም ዝኾነቶ ጥራይ ኣይኮነን እትገብሩ። ነዚ እምብዚ እውን ተለዓለ፣ ናብ ባሕሪ ተወርወር እንተበልኩምዎ ክኾነልኩም እዩ። ኣሚንኩም ብጸሎት ዝለመንኩምዎ ዘበለ ኩሉ ነገር እውን ክትቅበሉ ኢኹም እናበለ መለሰሎም። የሱስ ክርስቶስ ካብዛ ክፍሊ ንርድኣ፣ ካብ ቁጽሪ 18 ንግሆ ናብ ከተማ ክምለስ ከሎ ጠመየ እዩ ዝብለና። ፊዚካሊ በለስ ናብታ በለስ ምስ ረኣየ ፍረ ኣይነበራን። ነታ በለስ ምስ ተዛረባ ነቒጻ። እቶም ደቀ መዛሙርቲ ድማ ናይ ክርስቶስ ኢየሱስ ሽዑ ዝነበሩ ተገሪሞም እዮም። ዘገረሞም ነገር እንታይ እዩ? ዝተገረሙሉ ነገር ሓደ እንታይ እዩ? ንምንታይ እያ ብኡ ብኡስ ዝነቐጸት? ከምዚ ዓይነት ነገር ቅድሚኡ ሪኦም ኣይፈልጡን እዮም። ኦም ብምንታይ እዩ ዝነቅጽ ተኢልና፣ ማይ ተስኢኑ እዩ። ማይ ተስኢኑ ድርቂ ተመጺኡ ክነቅጽ ይኽእል እዩ። እሳቶም ዝፈልጥዎ ነገር እዚ እዩ። ኢየሱስ ክርስቶስ ግን ዝገበሮ ነገር ካብኡ ዝተፈለየ እዩ። ብህይወታ ዝነበረት ኦም፣ ቆጽሊ ዝነበራ ኦም፣ ብኡ ንብኡ ነቐጸት። ደቀ መዛሙርቲ ገሪምዎም፣ ተደኒቖም፣ እንታይ ዓይነት ነገር እዩ ኢሎም። ኢየሱስ ክርስቶስ ግን ኩሉ ሻዕ ምስቲ ኩነታት ኣተሓሒዙ ትምህርቲ እንዳሃበ እዩ ዝሓልፍ ነይሩ። እቲ ትእምርቲ ተኣምራትን ዝገብሮ ነገራት ኩሉ ንደቀ መዛሙርቲ ብኡ ሓደ ቁም ነገር ኣጨቢጡ እዩ ዝሓልፍ ነይሩ። ስለዚ ኢየሱስ ክርስቶስ ምስ ሓተትዎ ሓደ ነገር ኢልዎም፣ ብዛዕባ እምነት፣ ብዛዕባ እምነት እዩ ተዛሪብዎም። እምነት እንድሕር ኣልያትኩምሲ እንተዘይተጠራጠርኩም ክኸውን ይኽእል እዩ። ክልተ ነገር እዩ። ሓደ እምነት ኢልዎም፣ ካልኣይ ድማ ጥርጥር ተዘይብልኩም፣ ሙሉእ እምነት። እቲ ካልኣይ ድማ እንታይ ኢልዎም? ኣሚንኩም ብጸሎት ዝለመንኩምዎ ኩሉ ክትቅበሉ ኢኹም። ስለዚ መጽሓፍ ቅዱስ ክነግረና ከሎ እቲ ዓቢ ሚስጥር ናይ ክርስትና እንታይ እዩ? እምነት እዩ ማለት እዩ። ኣብ መን? ኣብ ጎይታ ዘለና ትውክልቲ፣ ኣብ ጎይታ ዘለና እምነት፣ ተስፋ፣ ኣብ ጎይታ ዘለና ፍቕሪ። ናይ እምነት መፈልፈሊኣ ንኣምላኽ ካብ ዘለና ፍቕሪ እዩ ዝወፅእ። እሱ እቲ ዓቢ ነገር። ምስ ኣምላኽ ዘለና፣ ንኣምላኽ ዘለና ፍቕሪ ካብኡ እዩ እምነት ዝፍልፍል። ናይ እምነት መሰረት እሱ እዩ። ንሕና ከም ኣመንቲ ንውከሎ፣ ንእመኖ ኣምላኽ ኣለና። በቲ ተስፋ ቃሉ ድማ ዝተዛረበና፣ ነቲ ቃሉ ሒዝና ኣብ ቅድሚኡ ብጸሎት ንቐርብ ማለት እዩ። ክብሪ ንኣምላኽ ይኹን። ስለዚ ኢየሱስ ክርስቶስ ብዛዕባ እንታይ እዩ ተዛሪቦም? ብዛዕባ እምነት እዩ። ብእምነት ዝኸውን ጸሎት ብግብራ ከም ተስልጥ ኢየሱስ ክርስቶስ ንደቀ መዛሙርቲ ነጊሮም። ኣብ ልብኹም እምነት ክህልወኩም ኣለዎ፣ ኣይትጠራጠሩ፣ ኣይትጠራጠሩ ኢሎም። ምጥርጣር ኣብ ሰባት ተኣትዩ ካብ እምነት ምጉዳል ስለ ዝመጽእ ማለት እዩ። ስለዚ እቲ ዝለዓለን ዝዓበየን ነገር ሓደ እንታይ እዩ? እምነት እዩ ማለት እዩ። እምነት ድማ ካብ ምንታይ እዩ? ካብ ምስማዕ እዩ። ምስማዕ ድማ ካብ ምንታይ እዩ? ካብ ቃል ኣምላኽ እዩ። ስለዚ እምነትና ብምንታይ ክምላእ ኣለዎ ማለት እዩ? ብቓል ኣምላኽ ክምላእ ኣለዎ ማለት እዩ። ስለዚ እቲ ሓቀኛ እምነት፣ እቲ ሓቀኛ ናይ እምነት ህይወት ወይ እቲ ሓቀኛ ጸሎት ክንጽልዮ ንኽእለሉ መገዲ ሓደ እንታይ እዩ? ንቓል ኣምላኽ ብግቡእ ተተረዲእናዮ፣ ምስ ህይወትና ድማ ተተዋሂዱ፣ ጸሎትና ኣብ ቅድሚ ኣምላኽ ተሰማዕነት ኣለዎ። ንምንታይ? እግዚኣብሔር እቲ ካብ ልብና ኣውፂና ንዛረቦ ዘረባታት ኣይኮነን ዝርኢ። ምስቲ ቃሉ ይሰማማዕ ድዩ? ምስቲ ቃሉ ዝሰማማዕ ጸሎት ተጸሊና እግዚኣብሔር ጸሎትና ክምልሶ ይኽእል እዩ፣ ድማ ይምለስ እዩ። ስለዚ ብእምነት ንጽልዮ ጸሎታት ዘበለ ኩሉ ኣብ ቅድሚ ኣምላኽ እንታይ ኣለዎ? ተቐባልነት ኣለዎ። ኣምላኽ ይቕበሎ እዩ። ብእምነት ንጽልዮ ጸሎት ኣብ ቅድሚ ኣምላኽ ተቐባልነት ኣለዎ። እንደገና እንታይ ኣለዎ? መልሲ ኣለዎ ማለት እዩ። ክብሪ ንኣምላኽ ይኹን። እቲ ካልኣይ ነገር ኣብ ቅድሚ ኣምላኽ ብጸሎት ምቕራብ ማለት እንታይ ማለት እዩ? ኣብ ኣምላኽ ስልጣን ምውካል ማለት እዩ። ትውክልትና ኣብ ኣምላኽ ምግባር ማለት እዩ። ብኽእለት ኣምላኽ ምውካል። እምነት እሱ እዩ። እምነት ማለት ኣብ ኣምላኽ ክእለት ተወኪልካ ትኽእል ኢኻ ኢልካ ኣብ ቅድሚኡ ብጸሎት ምቕራብ ማለት እዩ። ንዚ ድማ እንታይ የድሊ? እምነት። እቲ እምነት ካብ ምንታይ ይወፅእ? ካብ ቃል ኣምላኽ እዩ ዝወፅእ። መጽሓፍ ቅዱስ ንትምህርትና እዩ ተጻሒፉ። ዝተጻሓፈልና መጽሓፍ ንትምህርትና እዩ ተጻሒፉ። ስለዚ መጽሓፍ ቅዱስ ክንምርምሮ፣ ክነጽንዖ፣ ብልክዕ ክንግምግሞ እግዚኣብሔር ይደሊ እዩ። ንሕና ቃሕ ከም ዝበለና ተጸለና፣ ቃሕታና ይተርፍ እምበር ኣምላኽ ኣይምልሶን እዩ። ኣይምልሶን እዩ። ንምንታይ? እግዚኣብሔር ፍቓዱ ኣብ ቃሉ ተገሊጹ እዩ። እግዚኣብሔር እንታይ ዓይነት ጸሎት ከም ዝምልሰልና፣ እግዚኣብሔር ከመይ ገይሩ ከም ዝሰምዓና፣ ከመይ ገይሩ ከም ዝምልሰልና ብጉሁር ተጻሒፉ እዩ። ኣብ ምንታይ? ኣብ ቃሉ። ቃሉ ድማ እንታይ እዩ? መንፈስን ህይወትን እዩ። ስለዚ ኢየሱስ ክርስቶስ ዝበሎም ሓደ ነገር እንታይ እዩ? ብእምነት ተጸሊኹም ጸሎትኩም ክምለስ እዩ። እቲ ወሳኒ ነገር ናይ ጸሎት እንታይ እዩ? እምነት እዩ። ልባዊ እምነት፣ ኣብ ቃል ኣምላኽ ዝተደረኸ ልባዊ እምነት። ኢየሱስ ክርስቶስ መብዛሕትኡ ግዜ ንደቀ መዛሙርቱ ብዛዕባ እምነት ምጉዳል ይገንሖም ነይሩ። ደጋጊሙ ድማ ዘምሃሮም እንታይ እዩ? እምነት ኣብ ልብኹም ይሕደር። እቲ ዝለዓለ ነገር እሱ እዩ። እምነት ኣብ ልብኹም ይሕደር። ዕብራውያን 11 ክንርኢ ከለና፣ እቶም ናይ እምነት ኣቦታት ሙሉኦም ክንሪኦም ከለና፣ ብእምነት ሰዓሩ እዩ ዝብለና። ብእምነት ሰዓሩ። ሃዋርያ ዮሃንስም ክነግረና ከሎ፣ ብእምነት ስዒሮም፣ እምነትኩም ሰዓሪት እያ፣ ኣቱም ደቀይ፣ እቶም ዝኣምኑ እዮም ንዓለም ስዕርዋ። እቶም እንታይ? ኣመንቲ። ኣማኒ ዝብል ትርጉም ቀሊል ነገር ኣይኮነን። ኣማኒ ዝብል ሽም ተሸኪምካ ምኻድ ቀሊል ነገር ኣይኮነን። ከቢድ ነገር እዩ። እቲ ዝኣመንናዮ ኣምላኽ ሰማይን ምድርን ዝፈጠረ፣ ኣብ ህያዋንን ናብ ሙታንን ማእኸል ደው ዝብል ህያውን ዘለዓለማውን ኣምላኽ እዩ፣ ንኹሉ ዝኽእል። ስለዚ ትውክልትና ኣብ ኣምላኽ ክንገብሮ ኣለና፣ ብፍላይ ድማ ኣብዚ እዋን እዚ። ኣብዚ እዋን እዚ ናይ እምነት ጸሎት ኣብ ቅድሚ ኣምላኽ ክነፍስስ፣ ናይ እምነት ጸሎት ኣብ ቅድሚ ኣምላኽ ክነቕርብ እግዚኣብሔር ፍቓዱ እዩ። ስለዚ ሎም ምሸት ክነግረኩም ዝደልዮ ነገር ሓደ ነገር እዩ። ኩነታት ክመርሓና የብሉን። ብኩነታት ኣእምሮና ተጨውዩ ናይ ጸሎት መገድና ክንስሕት የብልናን። ብቲ ዘሎ ጸቕጢ ማለት እዩ፣ ብቲ ዘሎ ከባቢያዊ ጸቕጥታት ተጸሊና ካብቲ ሓቀኛ ጸሎት ወይ ካብቲ ሓቀኛ መገዲ ከይንወፅእ ክነስተብህል ክንክእል ኣለና። ከቢድ እዩ፣ እቲ ኩነታት ከቢድ እዩ። ግን እግዚኣብሔር ድማ ካብኡ ንላዕሊ እዩ። እግዚኣብሔር ካብኡ ንላዕሊ እዩ። ስለዚ ኣእምሮናን ልብናን መንፈስናን ሓሊና ኣብ ቅድሚ ኣምላኽ ብጸሎት ክንጸንዕ ፍቓድ ኣምላኽ እዩ። ክብሪ ንኣምላኽ ይኹን። ብጸሎት ጸኒዕና እቲ ኣምላኽ ዝገብሮ ሰናይ ነገር ብእምነት ክንጸባበ ፍቓድ ኣምላኽ እዩ። ብእምነት ክንጸባበ ኣለና። ብትዕግስቲ ኣብ ቅድሚ ኣምላኽ ጸኒዕና ብጸሎት እግዚኣብሔር ኣምላኽ ሰናይ ከም ዝኾነ ኣሚንና መዓልታዊ ኣብ ልብና ኣብ ገዛና፣ ኣብ ስራሕና ይኹን ኣብ ዝተፈላለየ ቦታታት ኣብ ንኸዶ ዘበለ ብጸሎት ክንነቅሕ ኣለና። ብጸሎት ንነቕሓሉ ግዜ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ኣብ ሉቃስ ወንጌል ምዕራፍ 22 ንደቀ መዛሙርት ኢየሱስ ክርስቶስ ኣብታ ክተሓዘላ ዝበለ ለይቲ ሓደ ነገር ኢልዎም፣ ጸልዩ። ኣብ ክፉእ ግዜ እንታይ እዩ? ይጽለዩ። ኣብ ፈተና ከይትኣትዉስ እንታይ በሉ? ተጊኹም ጸልዩ። እሳቶም ግን ድቃስ መጺዎም ነይሩ፣ ኣየስተባህሉሉን። ኢየሱስ ክርስቶስ ግን ሕጂ እውን ከይዱ፣ "ሓንቲ ሰዓት እኳ ምሳይ ክትጽልዩ ኣይከኣልኩምን?" ኢየሱስ ክርስቶስ እቲ ዝመጽእ ዘበለ ነገር ይረኣዮ ነይሩ። ደቀ መዛሙርቲ ግን ኣይተረኣዮም፣ ደቂሶም ነይሮም። ኢየሱስ ክርስቶስ እቲ ዝረኣዮ ዘበለ ነገር ስለ ዝነበረ፣ ኣብ ቅድሚኡ ከቢድ ነገር ከም ዝጽበዮ፣ እቶም ደቀ መዛሙርታት እንታይ ከም ዝበጽሖም ስለ ዝፈለጠ፣ ኢየሱስ ክርስቶስ ብኽፉእ መዓልቲ ደው ክብሉ ዝኽእሉ መገዲ ኣርእይዎም። እንታይ እሱ? ንሓደ ጸሎት ጸልዩ ኢልዎም። ስለዚ ኣብ እምነትና ጸኒዕና ንኽንነብር፣ ንዘለናዮ ግዜ ንኽንሳገር ዘድልየና ነገር ሓደ ነገር እዩ። ብእምነት ጸኒዕኻ ምጽላይ እዩ። ብእምነት ጸኒዕና ክንጽሊ ፍቓድ ኣምላኽ እዩ። ስለዚ እግዚኣብሔር ኣምላኽ እቲ ዝሃበና ዓቢ መሳርሒ እንታይ እዩ? ጸሎት እዩ። ናብቲ ጸጋ ዙፋን ብእምነት ቀሪብና ከም ዘድልየና ጸጋ ንኽንቅበል ብጸሎት ክንነቅሕ ኣለና። ከምኡ እዩ ዝብለና ዕብራውያን 4:12፣ እሱ እዩ ዝዛረብ። ናብቲ ጸጋ ዙፋን ብእምነት ንቕረብ። ናብ ጸጋ ዙፋን ብእምነት ቀሪብና እቲ ዘድልየና ጸጋ፣ ንግዚኡ ዝኸውን ጸጋ፣ ጸጋ ኣምላኽ፣ ንዛ ሕጂ ዘለናያ እዋን ዘሳግር ጸጋ ኣምላኽ፣ ሓይሊ ኣምላኽ ካብ ጎይታ ክንቅበል እግዚኣብሔር ድማ ክህበና ፍቓዱ እዩ። ስለዚ ብጸሎት ክንነቅሕ ኣለና። እንታይ ኢና ንልምኖ ንኣምላኽ? እንታይ ኢና ክንጽሊ ዘለና? ጸጉኡ ከፍስሰልና። ጸጋ፣ ጸጋ ኣምላኽ፣ ጸጋ ኣምላኽ። ሃዋርያ ጳውሎስም ኣብ ኤፌሶን መልእኽቱ እሱ ተዛሪቡ። ኣብቲ ጸጋ ዙፋኑ ይንብርከኽ ኣለኹ። ስለዚ ኣብቲ ጸጋ ዙፋን ወዲቕና ንሓልፈሉ መገዲ፣ ንሳገረሉ መገዲ ከርእየና፣ ነቲ ዝመጽእ ነገራት ድማ ጥሒስና ንኽንከይድ ዘበርትዓና ጸጋን መንፈስን ክንልምን ኣለና። ክብሪ ንኣምላኽ ይኹን። የሱስ ክርስቶስ ትማሊ ሎምን ንዘለኣለም ህያው እዩ። ስለዚ ጎይታና መድሕና ኢየሱስ ክርስቶስ እቲ ዘምሃረና ሓደ ትምህርቲ እንታይ እዩ? ክንጽሊ። ክንጽሊ፣ ኣብ ቅድሚኡ እንታይ ክንብል? ክንጽሊ፣ ብጸሎት ክንነቅሕ፣ ትግሃት እንዳረኣና ነቒሕና ክንጽሊ። ክብሪ ንኣምላኽ ይኹን። ብዚ ድማ እንታይ እዩ? ብእምነት ኣብ ቅድሚኡ ክንቀርብ፣ ኣብ ቅድሚኡ ቀሪብና ክንጽሊ ኣለና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። መጽሓፍ ቅዱስ ዘርእየና ነገር ሓደ እሱ እዩ። ኣብ ወንጌላት ክንርኢ ከለና ኢየሱስ ክርስቶስ ኣብ ዝተፈላለየ ቦታታት ይጽልዩ። ኣብ ዮሃንስ ወንጌል 17 ክንሪኦ ከለና ኣብኡ ክጽሊ ኢና ንሪኦ ናብ ኣቦ። ኣብ መስቀል ዝወዓለላ ግዜ እውን ክጽሊ ኢና ንሪኦ ከማልድ። ስለዚ እግዚኣብሔር ኣምላኽ ዝሰምዕ ኣምላኽ እዩ። ሰሚዑ ዝምልስ ኣምላኽ እዩ። ከም ፈቓዱ ድማ ሓደ ተለመና እግዚኣብሔር ጸጉኡ ከፍስሰልና እዩ። ክብሪ ንኣምላኽ ይኹን። ጸጉኡን ሓይሉን ከፍስሰልና እዩ። መንፈሱ ክህበና እዩ። ስለዚ ንሳገረሉ፣ ልብና ጸኒዑ፣ መንፈስና ጸኒዑ፣ ሕልናና ጸኒዑ ንሳገረሉ ሓደ መገዲ እንታይ እዩ? ብጸሎት ክንነቅሕ ኣለና። ክብሪ ንኣምላኽ ይኹን። ብጸሎት ክንነቅሕ፣ ኣብ እምነትና ደው ኢልና ጸኒዕና ንዘሎ ኩነታት ተሳጊርና እንደገና እግዚኣብሔር ኣምላኽ ራህዋን ሰላምን ዘለዎ ንፋስ ክሳብ ዘምጻልና ብጸሎት ክንነቅሕ እዩ ዘለና። እግዚኣብሔር ይመስገን። እዚ ሕጂ ዘለናዮ እዋን ዝተፈላለየ ሰብ ኣብ ገዝኡ ኣሎ። ንግዜ እዚ ንጠቀመሉ፣ ክንጥቀመሉ እዩ ዝግባእ። ብሸተኽ መተኽ ክነጥፉ ኣይግባእን እዩ። ኣብ ቅድሚ ኣምላኽ ብጸሎት ክንተግህ፣ ቃሉ ክነጽንዕ፣ ህይወትና ክህነጽ፣ ጸጋን ሓይልን ተቐቢልና ክንወጽእ፣ እዚ ፍቓድ ኣምላኽ እዩ። እዚ ፍቓድ ኣምላኽ እዩ። ስለዚ እቲ ዘለና ግዜ፣ እቲ ዘለና ኦፖርቹኒቲታት ኩሉ ክንጥቀመሉ ይግባእ እዩ። ክብሪ ንኣምላኽ ይኹን። ህይወትና ክህነጽ፣ መንፈስና ክብርትዕ፣ የሱስ ክርስቶስ ትማሊ ሎምን ንዘለኣለም ህያው እዩ። ስለዚ ጎይታ ሎም ምሸት ዝብለና እንታይ እዩ? ብጸሎት ንቕሑ። ብጸሎት ንቕሑ እዩ ዝብለና ዘሎ። ብጸሎት በብዘለናዮ ቦታ ብጸሎት ክንነቅሕ፣ ብጸሎት ነቒሕና ተሳጊርና ንኻልኦት ክነሳግር፣ ተጸናኒዕና ንኻልኦት ክነጸናንዕ ንኽእለሉ መገዲ ሓደ እንታይ እዩ? በቲ ዘለና ግዜ ተጠቂምና ኣብ ቅድሚ ኣምላኽ ግዜ ክነጥፍእ ኣለና። ክብሪ ንጎይታ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እሱ ህያው ኣምላኽ እዩ። እሱ ዘለኣለማዊ ኣምላኽ እዩ። እሱ ድማ መውፅኢ መገዲ ኣለዎ። ኣለዎ መገዲ፣ መገዲ ኣለዎ። እግዚኣብሔር ኣምላኽ ንዓለም ካብ ዘውፅኣሉ መገዲ ኣለዎ። ዘሳግረሉ መገዲ ኣለዎ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ተተሓሓዚ ክፍልታት ኣብ ቁፅሪ 21 22 ዘለዋ፣ እቲ ዝጠራጠርሲ ይብል ያዕቆብ ምዕራፍ 1 ቁፅሪ 6፣ እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ከይተጠራጠረስ ብምንታይ ይለምን? ብእምነት ይለምን። ንፋስ ከም ዝኽብክቦ ዓይነት እዩ እቲ ዝጠራጠር ሰብ። ማለት ጸኒዑ ደው ኣይብልን እዩ። ካብቲ ናብቲ ይብል ማለት እዩ። ኣብቲ ሓቂ ጠጠው ኢሉ ንኣምላኽ ኣይጽበይን እዩ እቲ ዝጠራጠር ሰብ ማለት እዩ። ስለዚ ያዕቆብ እዚ እዩ ዝነገረና ብዛዕባ ጸሎት። ማቴዎስ ከዓ እምነትኩም፣ ማቴዎስ 17:20፣ እምነትኩም ከዓ፣ የሱስ ከዓ እምነትኩም ስለ ዝጎደለት ብሓቂ ይብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ኣልያትኩም፣ ነዚ ኸረን ድማ ካብዚ ናብቲ ኣግልስ ትብልዎ፣ ንሱ ኸዓ የግልስ፣ ዝሰኣነኩም እውን የልቦን። ሕጂስ ፍረ ኣድሪ ኢልዋ። ካልእ ብዙሕ ነገር ኣይተሓተትናን ማለት እዩ። ክንዲ ፍረ ኣድሪ ትኸውን እምነት እንተሃልያትኩምስ እዩ ዝብለና። ኣብ ሉቃስ ወንጌል 17 ካብ 6 ክሳብ 7፣ ጎይታ ኸዓ ደጊሙ፣ ክንዲ ፍረ ኣድሪ እትኣክል እምነት እንተትህልወኩምሲ፣ ነዚ ሳግላ ተመንቁስካ ኣብ ባሕሪ ተተኸል ምበልኩምዎ እሞ ምተኣዘዘኩም ነይሩ። ካባኻትኩም ዝሓርስ ወይ ዝጓሲ ባርያ ዘለዎ እሞ ካብ ወፍሪ ምስ ኣተወ ቀልጢፍካ ሕለፍ ክትድረር ተቐመጥ ዝብሎ መን ኣሎ? እንዳበለ ኢየሱስ ክርስቶስ ሮሜ 4:19-20፣ ኣስታት ወዲ 100 ዓመት ክነሱ ምሟት ስጉኡን ምሟት ማህፀን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነቲ ተስፋ ኣምላኽ ብዘይምእማኑ ኣይተወላወለን። ዝለመነ ኩሉ፣ ማቴዎስ 7 ካብ 7 ክሳብ 8 እንታይ ይብል? ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ። ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ ይክፈተልኩም እዩ። ንትእዛዛተይ እናሓሎን ኣብ ቅድሚኡ ባህ ዘብሎ እናገበረ ስለ ዝኾነ ነቲ እንልምኖ ዘበለ ካብኡ ንቕበሎ ኢና። እግዚኣብሔር ይመስገን። ስለዚ እግዚኣብሔር ንዓና ሎም ምሸት ዝዛረበና ዘሎ ሓደ ነገር እንታይ እዩ? ከይተጠራጠርና ብእምነት ክንልምን። ጸጋ ኣምላኽ ኣብ ህይወትና እግዚኣብሔር ከፍስሰልና ብእምነት ክንጽሊ ፍቓድ ኣምላኽ እዩ። እግዚኣብሔር ነንግዜኡ ዝኸውን ጸጋ የፍስስ እዩ። ሃዋርያ ጳውሎስ ደጊሙ ደጋጊሙ ኣብ ቆሮንቶስ ዝተዛረቦ ነገር እንታይ እዩ? ካብ ኩሎም ንላዕሊ ኣነ ደኸምኩ ይብል፣ ግን ኣነ ኣይኮንኩን፣ እቲ ጸጋ ኣምላኽ እዩ። ስለዚ ጸጋ ኣምላኽ ንኽፉእ ግዜ የስግረካ እዩ። ጸጋ ኣምላኽ ንጸልማት የብርሆ እዩ። ስለዚ እግዚኣብሔር ናይ ጸሎት ጸጋ መንፈሱ ከፍስሰልና ኣብ በብዘለናዮ ኮይንና ክንጽሊ ኣለና። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ከይተጠራጠርና ዝለመናዮ እግዚኣብሔር ክምልሰልና እዩ። እግዚኣብሔር ሰናይ ኣምላኽ እዩ። ሰሚዑ ዝምልስ ኣምላኽ እዩ። ዝገብር ኣምላኽ እዩ። እግዚኣብሔር ጸሎት ሰማዓይ ኣምላኽ እዩ። ንሱ ስጋ ናይ ዝለበሰ ሰብ ኩሉ ጸሎት ዝሰምዕ ኣምላኽ እዩ። እዝኑ ድማ ናባና እያ። እግዚኣብሔር ይመስገን። እግዚኣብሔር ግን ካባና ዝደልያ እንታይ እያ? ብልብና ተኣሚንና ክንጽሊ ፍቓድ ኣምላኽ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። የሱስ ክርስቶስ ትማሊ ሎምን ንዘለኣለም ህያው እዩ። ክንጽሊ ኢና። እግዚኣብሔር ሰናይ ኣምላኽ እዩ። ኦ ኢየሱስ፣ ኢየሱስ ክርስቶስ ትማልን ሎምን ንዘለኣለም ህያው ኢኻ። ካብ ዘለኣለም ንዘለኣለም ብርቱዕ ኣምላኽ ኢኻ። ኣብ ሰማይን ኣብ ምድርን ዝመስለካ የለን። ከም ተስፋ ቃልካ ኣብ ቅድሜኻ ኣለና እሞ፣ ኢየሱስ ክርስቶስ፣ ጸጋኻን ሓይልኻን ኣብ ህዝብኻ ክተፍስስ ንጽሊ ኣለና። ቅዱስ እግዚኣብሔር፣ ንጸልማት ተቕንጥጦ፣ ንኽፉእ ግዜ ተሕልፎ ንስኻ ኢኻ እሞ፣ ጎይታ ሰራዊት፣ ኣብ ሰማይን ኣብ ምድርን ጸጋኻ ሙሉእ እዩ፣ ክብርኻ ዝፈሰሰ እዩ እሞ፣ ጸጋ ክፈስስ ንማሕበርካ ንጽሊ ኣለና። ጎይታ ሰራዊት፣ ጸጋ ንማሕበርካ ክፈስስ፣ ንቅዱሳንካ ክፈስስ፣ ጎይታ ሰራዊት፣ ብዝተፈላለየ መገዲ ንዝሓልፉ ቅዱስ እግዚኣብሔር፣ ልቦም፣ ሕልንኦም፣ መንፈሶም ዘበለ ኩሉ፣ ጎይታ ሰራዊት፣ እስኻ ክትቆጻጸሮ ንጽሊ ኣለና። ቅዱስ እግዚኣብሔር፣ ነፍሶም፣ መንፈሶም፣ ስጋኦም፣ ሕልንኦም ዘበለ ኩሉ ብጸጋኻ ክትመልኦ፣ ህይወቶም ክትቆጻጸሮ፣ እቲ ናትካ ምልኣተ መንፈስ ኣብ ህይወቶም ክኸውን፣ እቲ ናትካ ክብርን ሞገስን ኣብ ልዕሊኦም ክኸውን፣ ቅዱስ እግዚኣብሔር፣ እቲ ናትካ ሓይሊ ኣብ መነባብሮኦም ክኸውን ንጽሊ ኣለና። ጎይታ ሰራዊት፣ ሓያል ኣምላኽ ኢኻ። እቲ ዘለኣለማውን ጻድቕን ዝኾነ ኢድካ ኣብ ማእኸሎም ብኽብሪ ክሓልፍ፣ ኣብ ቤቶም ክኣቱ፣ ኣብ መነባብሮኦም ክኣቱ፣ ጎይታ ሰራዊት፣ ኣብ ገዝኦም ክኣቱ ንጽሊ ኣለና። ዝተፈላለየ ናይ ጸልማት ሓይሊ ኩሉ ካብ ህይወቶም ክቕንጠጥ ንጽሊ ኣለና። ፍርሒ ዘበለ ካብ ህይወቶም ክቕንጠጥ፣ ስግኣት ዘበለ ካብ ህይወቶም ክብተን፣ ምጥርጣር ዘበለ ካብ ህይወቶም ክብተን ንጽሊ ኣለና። እግዚኣብሔር ኣምላኽ፣ እስኻ ናይ ፍጥረት ኩሉ ተቖጻጻሪ ኢኻ። ናይ ፍጥረት ታሪክ ቀላሲ እስኻ ኢኻ። ቅዱስ እግዚኣብሔር፣ እስኻ ኢኻ ተማእዝኖ ኩሉ፣ ጎይታ ሰራዊት። ቅዱስ እግዚኣብሔር፣ ኩሉ ንዓኻ ኣሕሊፍና ንህበካ ኣለና። ብኢየሱስ ክርስቶስ ስም ዝኾነ ይኹን ናይ ጸልማት ሓይሊ ይበተን፣ ምኽሪ ኣጋንንቲ ይበተን፣ ፍርሒ ይበተን፣ ተስፋ ምቑራጽ ይበተን። በኢየሱስ ክርስቶስ ስም ይበታተን፣ በኢየሱስ ስም ይበታተን። ካብ ህይወቶም ይበተን፣ ካብ ናብርኦም ይበተን፣ ስግኣት ይበተን። በኢየሱስ ክርስቶስ ስም ዝተበተነ ይኹን፣ ዝተበታተነ ይኹን። ብዛዕባ ጽባሕ ስግኣት ይበተን፣ በኢየሱስ ስም ይበተን፣ ምኽሪ ጸልማት ይበተን፣ ምኽሪ ኣጋንንቲ ይበተን፣ ምኽሪ መናፍስቲ ይበተን። ቅዱስ እግዚኣብሔር፣ ጸጋኻን ሓይልኻን መንፈስካን ክብርኻን ኣብ ህይወቶም ክዓዝዝ ንጽሊ ኣለና። ኦ ኢየሱስ፣ ጐይታ ሰራዊት፣ ንደቅና ኣብ ቅድሜኻ ነቕርቦም ኣለና። ጐይታ ሰራዊት፣ ጸጋኻን መንፈስካን ኣብ ህይወቶም ክበዝሕ፣ ኣብ መነባብሮኦም ክበዝሕ፣ ኣብ ህይወቶም ዘበለ ኩሉ እቲ ናትካ ጸጋ ኣብ ህይወቶም ክፈስስ እግዚኣብሔር ንጽሊ ኣለና። መንፈስካ ክትመልኦም፣ ብጸጋኻ ክትመልኦም፣ ኣብ ገዝኦም ከለዉ ናትካ ጸጋ፣ ናትካ ክብሪ፣ ናትካ ሓይሊ ህይወቶም ክመልእ ንጽሊ ኣለና። እግዚኣብሔር፣ ናይ ጸሎት መንፈስ ህይወቶም ክወርሶ፣ ናይ ጸጋኻ ክብሪ ህይወቶም ክወርሶ ቅዱስ እግዚኣብሔር ንጽሊ ኣለና። ጐይታ ሰራዊት፣ እቲ ናትካ ሰናይ ዘበለ ኩሉ ኣብ ህይወቶም ክመልእ ንጽሊ ኣለና። ቅዱስ እግዚኣብሔር፣ ሰናይ ኣምላኽ ኢኻ። ጉስነትካ ንዘለኣለም እዩ ዝነብር። ኣብ ሕያዋይ ጉስነትካ ቅዱስ እግዚኣብሔር ኣብ ኢድካ ኣለዉ እሞ ነመስግነካ ኣለና። ክብሪ ንዓኻ ይኹን። ቅዱስ እግዚኣብሔር፣ መንፈስካን ሓይልኻን ክብርኻን ጸጋኻን ኣብ ህይወቶም ሕጂ እውን ይፍሰስ፣ ኣብ ህይወቶም ይምላእ። ቅዱስ እግዚኣብሔር፣ ናትካ ሓለዋ፣ ናትካ ጸጋ፣ ናትካ ክብሪ፣ ናትካ መንፈስ፣ ናትካ ተስፋ ሓይሊ ኣብ ልቦም ቅዱስ እግዚኣብሔር ብምልኣት ይፍሰስ፣ ኣብ ህይወቶም ይፍሰስ። ስለ እትገብሮ ድማ ነመስግነካ ኣለና። ክብርን ምስጋናን ንዓኻ ይኹን። ኦ ጐይታ ሰራዊት፣ ቅዱስ እግዚኣብሔር፣ ክበር ተመስገን ንብለካ ኣለና። እግዚኣብሔር ኣምላኽ፣ ነዛ ዘለናያ ምድሪ፣ ምድሪ ኣሜሪካ ድማ ቅዱስ እግዚኣብሔር ኣብ ቅድሜኻ ነቕርባ ኣለና። ቅዱስ እግዚኣብሔር ኣምላኽ፣ ጥበብ ካባኻ እዩ፣ ፍልጠት ካባኻ እዩ። ቅዱስ እግዚኣብሔር፣ ፍልጠትን ጥበብን ትህብ ንስኻ ኢኻ። ንዝተሰወረ ምስጢር ትገልጽ ንስኻ ኢኻ። ቅዱስ እግዚኣብሔር ኣምላኽ፣ እቲ ናትካ ዝተሰወረ ጥበብ ቅዱስ እግዚኣብሔር ኣብ ልቦም ክበርህ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ንሳይንቲስታት ጥበብ ትህብ፣ ፍልጠት ትህብ ንስኻ ኢኻ። ቅዱስ እግዚኣብሔር፣ እቲ ዝተሰወረ ክበርሃሎም ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ኣብ ሰማይን ኣብ ምድርን ዘለኣለማውን ህያውን ኣምላኽ ንስኻ ጥራይ ኢኻ። ቅዱስ እግዚኣብሔር ኣምላኽ፣ ጐይታ ሰራዊት፣ የዒንቲ ልቦም ክኽፈት፣ እግዚኣብሔር ኣምላኽ፣ እቶም ሳይንቲስታት ነቲ መድሓኒ ዝደልዩ ዘበለ ኩሉ እግዚኣብሔር ኣዒንቲ ልቦም ክኽፈት ንጽሊ ኣለና። ኣእምሮኦም ክኽፈት ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ናይ ፍልጠትን ቅዱስ እግዚኣብሔር ናይ ጥበብ ምንጪ ንስኻ ኢኻ፣ ካልእ የለን። እግዚኣብሔር ኣምላኽ፣ ቅዱስ እግዚኣብሔር፣ ኣብ ልቦም ጥበብ ተብርህ ንስኻ ኢኻ እሞ ንዓኻ ኣሕሊፍና ንህቦም ኣለና። ቅዱስ እግዚኣብሔር፣ ጐይታ ሰራዊት፣ ተመስገን ንብለካ ኣለና። ተባረኽ ንብለካ ኣለና። እግዚኣብሔር ኣምላኽ፣ ንምድሪ ኣሜሪካ ድማ ንዓኻ ኣሕሊፍና ንህባ ኣለና። ጐይታ ሰራዊት፣ ቅዱስ እግዚኣብሔር፣ ንዘሎ ሕማም ቅዱስ እግዚኣብሔር ካብዛ ምድሪ እዚኣ ጸሪግካ ከተጥፍኦ ንጽሊ ኣለና። ካብዛ ዘለናያ ዓለም ጸሪግካ ከተጥፍኦ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ ሓይሊ ጸልማት ዘበለ ኩሉ ክቕንጠጥ፣ ምኽሪ ኣጋንንቲ ዘበለ ኩሉ ክፈርስ፣ ምኽሪ ዲያብሎስ ክብተን፣ ምኽሪ ኣጋንንቲ ክፈርስ፣ ምኽሪ ጸልማት ክፈርስ፣ ሕማምን ፌራን ዘበለ ኩሉ ቅዱስ እግዚኣብሔር ካብዛ ምድሪ ተጸሪጉ ክኸይድ ንጽሊ ኣለና። እግዚኣብሔር ኣምላኽ፣ እቲ ናትካ ህያው ዝኾነ ሓይሊ፣ እቲ ናትካ ህያው ዝኾነ መንፈስ ቅዱስ እግዚኣብሔር ክሓልፍ ንጽሊ ኣለና። ቅዱስ ሰራዊት እግዚኣብሔር፣ ሰራዊትካ ቅዱስ እግዚኣብሔር፣ መንፈስን ብሓይሊ ቅዱስ እግዚኣብሔር፣ ቅዱሳን መላእኽትኻ ነዚ ንሓይሊ ጸልማት ይጽረግዎ። መንፈስካ ምልኣት ኣብዛ ምድሪ እዚኣ ይፍሰስ። ናይ ሞት ሓይሊ ዘበለ ኩሉ ይከልከል። ፌራ ዘበለ ኩሉ ይከልከል። ጥፍኣት ዘበለ ኩሉ ይከልከል። ጸልማት ዘበለ ኩሉ ይከልከል። ጐይታ ሰራዊት፣ ቅዱስ እግዚኣብሔር፣ ነመስግነካ ኣለና። ጐይታ ሰራዊት፣ እስኻ ኩሉ ትኽእል፣ ኩሉ ትገብር፣ ንኹሉ መፍትሒ ዘለካ ንስኻ ጥራይ ኢኻ እግዚኣብሔር። ሓያል ብሓይሉ ኣይመካሕ፣ ጠቢቡ እውን ብጥበቡ። ቅዱስ እግዚኣብሔር፣ እወ እግዚኣብሔር፣ ናይ ሰብ ጥበብ ኣይከኣለን፣ ሓያልም ሓይሉ ኣይኮነሉን። ሓይሊ ካባኻ እዩ ቅዱስ እግዚኣብሔር፣ ጥበብም ካባኻ እዩ እሞ ቅዱስ እግዚኣብሔር፣ ጥበብን ሓይልን ተፍስስ ኣምላኽ ኢኻ እሞ፣ ጎይታ ሰራዊት፣ ጎይታ እግዚኣብሔር ንስኻ ኢኻ ጥራይ፣ ንስኻ ኢኻ ጎይታ ሰራዊት፣ ንዓኻ ሓሊፍና ንህብ ኣለና። እግዚኣብሔር ጥበብካ ይገለጽ፣ ሓይልኻ ይገለጽ፣ ተስፋኻ ይገለጽ። እግዚኣብሔር ኣምላኽ እዛ ምድሪ እዚኣ ኸውላ ካብ ጸልማትን ካብ ምኽሪ ኣጋንንትን ዘበለ ኩሉ ቅዱስ እግዚኣብሔር ክትከውላ ንጸሊ ኣለና። እግዚኣብሔር ኣምላኽ እዛ ዘለናያ ከተማ ቅዱስ እግዚኣብሔር ትዊን ሲቲስ እግዚኣብሔር ሴንት ፖል ሚኒያፖሊስ ንዓኻ ኣሕሊፍና ንህብ ኣለና። እግዚኣብሔር ኣምላኽ ንሚኒሶታ ንዓኻ ኣሕሊፍና ንህብ ኣለና። በኢየሱስ ክርስቶስ ስም ምኽሪ ኣጋንንቲ ዘበለ፣ ምኽሪ ዲያብሎስ ዘበለ፣ ምኽሪ ጸልማት ዘበለ፣ ክፉእ መናፍስትታት፣ ሓይሊ ጸልማት፣ ምኽሪ ኣጋንንቲ፣ ፌራ በኢየሱስ ክርስቶስ ስም ዝተኸልከለ ኸውን ንጽሊ ኣለና። በኢየሱስ ክርስቶስ ስም ይከልከል። ሕጂ እውን ብደምካ ይከልከል። ምኽሪ ኣጋንንቲ ዘበለ ኩሉ ይፍረስ። ምኽሪ ዲያብሎስ ዘበለ ኩሉ ይፍረስ። ንዛ ከተማ እዚኣ መንፈስ ቅዱስ ሓይልን ብጸጋ ክብርኻን ቅዱስ እግዚኣብሔር ክትክውላ ንጽሊ ኣለና። እቲ ናትካ ክብሪ ቅዱስ እግዚኣብሔር ኣብ ሆስፒታላት ክሓልፍ፣ ኣብ ሕክምና ክሓልፍ እግዚኣብሔር ኣምላኽ ንጽሊ ኣለና። ጎይታ ሰራዊት ንሓካይም ዘበለ፣ ነርስታት ዘበለ፣ ንቴክኒሻን ዘበለ ቅዱስ እግዚኣብሔር ኣምላኽ እስኻ ብደምካ ክትክውሎም፣ ንሕሙማን ዘበሉ ኩሉ ቅዱስ እግዚኣብሔር እስኻ ምሕረትካ ክተውርደሎም ንጽሊ ኣለና። እግዚኣብሔር ኣምላኽ መሓሪ እስኻ ኢኻ። ጃምላዊ ምሕረት ክትገብር ትኽእል ንስኻ ጥራይ ኢኻ። ጎይታ ሰራዊት ናትካ ምሕረት ይፍሰሰልና። እግዚኣብሔር ኣምላኽ ናትካ ጸጋ ይፍሰሰልና። ቅዱስ እግዚኣብሔር ኣብዛ ከተማ እዚኣ ናትካ ምሕረት ይፍሰስ፣ ናትካ ምሕረት ይውረድ፣ ናትካ ኢድ ትዘርጋሕ። ቅዱስ እግዚኣብሔር ምሕረትካ ብምልኣት ይፍሰስ። እግዚኣብሔር እቲ ናትካ ምሕረት ብምልኣት ይፍሰስ፣ እቲ ናትካ ጸጋ ብምልኣት ይገለጽ። ቅዱስ እግዚኣብሔር ኣምላኽ ስለ ትገብሮ ነመስግነካ ኣለና። ጎይታ ሰራዊት ኣብ መላእ ኣሜሪካ ዘለዉ ቅዱስ እግዚኣብሔር ሓካይም ዘበሉ ጎይታ ሰራዊት ኩሎም ናትካ ሓለዋ ቅዱስ እግዚኣብሔር ኣብ ህይወቶም ክኸውን ንጽሊ ኣለና። እስኻ ሓለፍ ቅዱስ እግዚኣብሔር፣ እቲ ናትካ ዘበለ ኩሉ እግዚኣብሔር፣ እቲ ናትካ ዘበለ ሰናይ ኩሉ ይገለጽ። እቲ ናትካ ዘበለ ሰናይ ኩሉ ይሕለፍ። እግዚኣብሔር ኣምላኽ ንዓኻ ንህበካ ኣለና። ቅዱስ እግዚኣብሔር ተባረኽ። ጸሎት ትሰምዕ ኣምላኽ ኢኻ እሞ ቅዱስ እግዚኣብሔር ተመስገን ንብለካ ኣለና። ለዋህ ኣምላኽ ኢኻ፣ ቅኑዕ ኣምላኽ ኢኻ፣ ጻድቕ ኣምላኽ ኢኻ። ቅዱስ እግዚኣብሔር ኣብ ቅድሜኻ ብእምነት ቀሪብና ንጽሊ ኣለና። ሰሚዕኻ ስለ ትምልስ ቅዱስ እግዚኣብሔር ነመስግነካ ኣለና። እግዚኣብሔር ኣምላኽ እንደገና ቅዱስ እግዚኣብሔር ንሃገረ ኤርትራ ኣብ ቅድሜኻ ነቕርባ ኣለና። ቅዱስ እግዚኣብሔር ንምድሪ ኤርትራ እግዚኣብሔር ኣምላኽ ምሕረትካን ሳህልኻን ቅዱስ እግዚኣብሔር ክብርኻን መንፈስካን ክኽውላ ንጽሊ ኣለና። ቅዱስ እግዚኣብሔር ነመስግነካ ኣለና። ጎይታ ሰራዊት ሕያው ኣምላኽ ኢኻ። ሓለዋ ናትካ ቅዱስ እግዚኣብሔር ኣብ ምድሪ ኤርትራ ኸውን ንጽሊ ኣለና። ካብዚ ክፉእ ፌራ እግዚኣብሔር ንምድሪ ኤርትራ ክትክውላ ቅዱስ እግዚኣብሔር እቲ ናትካ ዘበለ ሰናይ ክፈስስ ኣብታ ምድሪ ቅዱስ እግዚኣብሔር እቲ ናትካ በረከት ክፈስስ እቲ ናትካ ረድኤት ክፈስስ ንጽሊ ኣለና። ቅዱስ እግዚኣብሔር ኣምላኽ ንሓካይም ቅዱስ እግዚኣብሔር ንዶካትር ንነርሳት ቅዱስ እግዚኣብሔር ቴክኒሻናት እግዚኣብሔር ኣምላኽ ብዝተፈላለየ መገዲ ቅዱስ እግዚኣብሔር ዘገልግሉ ዘበሉ ቅዱስ እግዚኣብሔር እቲ ናትካ ረድኤተ በረከት ኣብ ህይወቶም ክኸውን ንጽሊ ኣለና። እቲ ናትካ ሓለዋ ኣብ ልዕሊ ህይወቶም ክኸውን ንጽሊ ኣለና። ቅዱስ እግዚኣብሔር ሰናይ ኣምላኽ ኢኻ፣ ርኅሩኅ ኣምላኽ ኢኻ። ቅዱስ እግዚኣብሔር ንዓኻ ሓሊፍና ንምድሪ ኤርትራ ንህብ ኣለና። እቲ ናትካ ጸጋ፣ እቲ ናትካ ምሕረት፣ እቲ ናትካ ሓለዋ ቅዱስ እግዚኣብሔር ብምልኣት ኣብ ምድሪ ኤርትራ ክኸውን ንጽሊ ኣለና። ትገብሮ ስለ ዘለኻ ድማ ነመስግነካ ኣለና። ቅዱስ እግዚኣብሔር ተመስገን ንብለካ ኣለና። ክብርን ምስጋናን ሞገስን ዝግባኣካ ኣምላኽ ንስኻ ጥራይ ኢኻ እሞ ቅዱስ እግዚኣብሔር ተመስገን ንብለካ ኣለና። ምኽሪ ኣጋንንት ዘበለ ኩሉ ይፍረስ። ምኽሪ ጸልማት ዘበለ ኩሉ ይበተን። ምኽሪ ዲያብሎስ ዘበለ ኩሉ ይፈራርስ። በኢየሱስ ክርስቶስ ስም ይፍረስ። ምኽሪ ኣጋንንቲ ይፍረስ። ምኽሪ ዲያብሎስ ይፍረስ። ምኽሪ ሸይጣውንቲ ይፍረስ። በኢየሱስ ክርስቶስ ስም ኣስማት፣ ሟርት፣ መተትና ድግምት ዘበለ ሁሉ በኢየሱስ ክርስቶስ ስም ይፍረስ። በኢየሱስ ክርስቶስ ስም ይፍረስ። በኢየሱስ ክርስቶስ ስም ይበተን። ምኽሪ ኣጋንንቲ ይበተን። ምኽሪ ዲያብሎስ ይበተን። ቅዱስ እግዚኣብሔር ኣምላኽ፣ ሕጂ እውን እግዚኣብሔር ንምድሪ ኤርትራ እግዚኣብሔር ኣምላኽ ፍቕርን ስኒትን ሰላምን ሕጂ እውን ይብዛሕ። እግዚኣብሔር እቲ ናትካ ፍቕሪ፣ እቲ ናትካ ሰላም፣ እቲ ናትካ ስኒት እግዚኣብሔር ኣምላኽ ሕጂ እውን ብምልኣት ይፍሰስ። እግዚኣብሔር ኣምላኽ እቲ ናትካ ፍቕሪ ኣብ ምድሪ ኤርትራ ይፍሰስ። እቲ ናትካ ስኒት ኣብ ምድሪ ኤርትራ ይፍሰስ። ናይ ሰብ ልቢ ኩሉ ትምርምር ጎይታ ሰራዊት ንስኻ ኢኻ እሞ፣ ናይ ሰብ ልቢ ኩሉ ትትንክፍ ንስኻ ኢኻ እሞ፣ ቅዱስ እግዚኣብሔር ኩሉ ትኽእል ኣምላኽ ንስኻ ስለ ዝኾንካ ንዓኻ ሓሊፍና ንህበካ ኣለና። ንዓኻ ሓሊፍና ንህብ ኣለና እግዚኣብሔር ኣምላኽ። ክብርን ምስጋናን ንዓኻ ይኹን። ውዳሴን ኣምልኾን ንዓኻ ይኹን። እቲ ሰናይ ዘበለ ኩሉ እግዚኣብሔር ካባኻ እዩ እሞ ነመስግነካ ኣለና። እቲ ብሩኽ ዝኾነ ነገር ኩሉ ካባኻ እዩ እሞ እግዚኣብሔር ነመስግነካ ኣለና። ክብሪ ንዓኻ ይኹን። ጸሎትና ስለ ዝሰማዕኻ ቅዱስ እግዚኣብሔር ተመስገን ንብለካ ኣለና። ክብሪ ንዓኻ፣ ምስጋና ንዓኻ፣ ውዳሴ ንዓኻ ይኹን። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው ኢኻ። ሃሌሉያ፣ ሃሌሉያ። ኣብ ትሕቲ ጸጋ ዙፋንካ ኣለና። ተመስገን እግዚኣብሔር። ተባረኽ። ክብርን ምስጋናን ንዓኻ ይኹን። ሃሌሉያ። ክበር፣ ተመስገን ካብ ዘለኣለም ንዘለኣለም ብኢየሱስ ክርስቶስ ስም ኣሜን።